ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ኤርትራ ዘጋጠመ ምንቅጥቃጥ ምድሪ፣ ሰራዊት ኢትዮጵያ ኣብ ቤንሻንጉል ጉሙዝ 40 ሰባት ምቕታሉ፣ ኣሜሪካ ብጉዳይ ትግራይ ኣውፂኣቶ ዘላ ሓድሽ መግለጺ፣ ከምኡ ድማ ዝሰልዓቶ ንሓገዝ ዝወሃብ ባጀት፣ ኣብ መቐለ፣ ዓዲግራትን ወቕሮን ሲቪላውያን ሰባት ከም ዝተቐትሉ ኣባል ግዜያዊ ምምሕዳር እቲ ክልል ምእማኑ፣ ኣብ ማእከላይ ባሕሪ ዝጠሓሉ ስደተኛታት፣ ኣብ ኣሜሪካ ኣብ ሕክምና ዘጋጠመ ምቕታልን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ምንቅጥቃጥ መሬት ከም ዘጋጠመ ተገሊጹ። ሚኒስትር ዜና ኤርትራ ዝኾነ የማነ ገብረ መስቀል ሎሚ ንግሆ ብመንገዲ ዕላዊ ናይ ትዊተር ሕሳቡ ገይሩ ኣብ ዘውፅኦ ሓበሬታ፣ ኣብ ኮሌጅ ማይ ነፍሒ ብዝርከብ ላቦራቶሪ ከምኡ ድማ ብሚኒስትሪ ማዕድንን ጸዓትን ብዝተገብረ ሰርቨይ 4.4 ሬክተር ዓቐን ዘለዎ ምንቅጥቃጥ መሬት ካብ ከተማ ኣቑርደት ናብ ሰሜናዊ ምዕራብ 91 ኪሎ ሜትር ርሒቑ ኣብ ዝርከብ ከባቢ ሰዓት 1:22 ናይ ለይቲ ከም ዘጋጠመ ገሊጹ። ብሰንኪ እቲ ኣጋጢሙ ዘሎ ምንቅጥቃጥ መሬት ከኣ ኣብ ሰብ ይኹን ኣብ ንብረት ዝወረደ ሓደጋ ከም ዘየለ ክገልጽ እንከሎ፣ ሓደ ናይ ክኢላታት ጉጅለ ድማ ንመጽናዕቲ ናብቲ ምንቅጥቃጥ ዘጋጠመሉ ከባቢ ክኸይድ ከም ዝኾነ እዩ ኣፍሊጡ። ከም ዝዝከር ኣብ ኤርትራ ብ13 ነሓሰ 2018 እውን ካብ ከተማ ባጽዕ ኣስታት 50 ኪሎ ሜትር ንሸነኽ ሰሜናዊ ምብራቕ 4.8 ሬክተር ዝዓቐኑ ምንቅጥቃጥ ምድሪ ኣጋጢሙ እዩ ነይሩ። ሰራዊት ኢትዮጵያ ምስቲ ኣብ ቤንሻንጉል ጉሙዝ ዝተፈጸመ ቅትለት ምትእስሳር ኣለዎም ተባሂሎም ዝተጠርጠሩ 40 ሰባት ቀቲሉ። ኣብቲ ኣብ ቤንሻንጉል ጉሙዝ ዘጋጠመ ቅትለት ህጻናት ሓዊሱ 100 ሰባት ከም ዝተቐትሉ ሃገራዊ ቴሌቪዥን ኢትዮጵያ ዝገለጸ ኮይኑ፣ ሓሙሽተ ናይ ሕጅን ናይ ቀደምን ሰብ መዚ እቲ ክልል ድማ ምስቲ ዘጋጠመ ቅልውላው ጸጥታ ብዝተኣሳሰር ኣብ ትሕቲ ቀይዲ ከም ዝኣተዉ ተሓቢሩ። ኣብቲ ብረቡዕ ዘጋጠመ ቅትለት መንበሪ ኣባይቲ ከም ዝተቓጸሉ፣ ነበርቲ ድማ ብጥይትን ብኻራን ከም ዝተቐትሉ ዝተገልጸ ኮይኑ፣ እቲ ፍጻመ ከኣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብቲ ክልል ድሕሪ ምብጽሑ ድሕሪ ሓደ መዓልቲ እዩ ኣጋጢሙ። ክሳብ ሕጂ ከኣ እቶም ነዚ መጥቃዕቲ ዝፈጸሙ ወገናት መንነቶም ዘይተፈልጠ ዘሎ እኳ እንተኾነ፣ ተሓላቒ ሰብኣዊ መሰላት ዓለም ለኻዊ ትካል ኣምነስቲ ኢንተርናሽናል እቲ መጥቃዕቲ ኣብቲ ከባቢ ዝቕመጡ ውሑዳን ማሕበረሰብ ዕላማ ዝገበረ ከም ዝነበረ እዩ ተዛሪቡ። ካብ ቀረባ ዓመታት ጀሚሩ ኣብ ኢትዮጵያ ፖለቲካ፣ ዓሌትን ሃይማኖትን መሰረት ዝገበሩ መጥቃዕትታት እንዳወሰኹ ዝመጹ ዘለዉ ኮይኖም፣ እዞም መጥቃዕትታት ድማ ዝያዳ ስልጣንን መሬትን ብዝጠልቡ ጓነት ኢሎም ንዝጽውዕዎም ሰባት ካብ ከባቢታቶም ከርሕቑ ብዝደልዩ ጉጅለታት ከም ዝፍጸሙ እዩ ዝጥቀስ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቲ ዘጋጠመ መጥቃዕቲ ዘሕዝን ኢሉ ድሕሪ ምግላጽ፣ ማዕከናት ዜና እታ ሃገር ግና መንነት እቶም ሕጂ ምስቲ ቅትለት ምትሕሓዝ ነይርዎም ተባሂሎም ተቐቲሎም ዘለዉ 40 ሰባት ኣይገለጻን እየን ዘለዋ። ብጀካ እዚ ቅትለት ከኣ ምስቲ ጃምላዊ ቅትለት ብዝተሓሓዝ ገለ ሰበ ስልጣን ዝርከብዎም ኣብ ትሕቲ ቀይዲ ኣትዮም ዘለዉ ኮይኖም፣ ካብቶም ዝተኣስሩ ድማ ገሊኦም ኣብቲ ናይ ጸጥታ ቅልውላው ኢድ ነይርዎም ክበሃሉ እንከሎ፣ ገሊኦም ድማ ሓላፍነቶም ዘንጊዖም ብዝብል ተኣሲሮም ከም ዘለዉ ተገሊጹ። ሕቡራት መንግስታት ኣሜሪካ ብመንገዲ ሚኒስትሪ ወጻኢ ጉዳያታ ገይራ ኣብ ጉዳይ ትግራይ ዕላዊ ዝኾነ መግለጺ ኣውፂኣ። ኣብቲ ሕቡራት መንግስታት ኣሜሪካ ኣውፂኣቶ ዘላ መግለጺ ከኣ፣ እታ ሃገር ኣብ ክልል ትግራይ ብሰንኪ እቲ ዘሎ ጎንፂ ኣጋጢሙ ዘሎ ሰብኣዊ ቅልውላው ንምብዳህ 18 ሚልዮን ዶላር ሓገዝ ከተበርክት ከም ዝኾነት፣ እቲ ሓገዝ ከኣ ነቶም ናብ ሱዳን ተሰዲዶም ዘለዉ 52,000 ከምኡ ድማ ኣብ ካልእ ከባቢታት ተመዛቢሎም ዘለዉ ንምእላይ ክውዕል ከም ዝኾነ ገሊጻ። ብዛዕባ እቲ ዘሎ ኩነታት ኣመልኪቱ ከኣ መንግስቲ ሕቡራት መንግስታት ኣሜሪካ በቲ ተኸሲቱ ዘሎ ሰብኣዊ ቅልውላው ብጣዕሚ ተሻቒሉ ከም ዘሎ፣ ናብቲ ክልል ከኣ ሰብኣዊ ሓገዝ ክኣቱ ውሑስ ዝኾነ ባይታ ክፍጠር ጻውዒት ከም ዘቕርብ፣ ኣብቲ ክልል ከኣ ኣብ ልዕሊ ሰራሕተኛታት ረድኤት ዝተፈጸመ ቅትለት፣ ኣብ ልዕሊ ንብረት ዝተገብረ ዝምታ፣ ከምኡ ድማ ኣብ ልዕሊ ሲቪላዊ ህንጻታት ዝወረደ ዕንወት ከም ዝኹንን ገሊጹ፣ ኩሎም ኣብቲ ኲናት ዝሳተፉ ዘለዉ ወገናት ዓለም ለኻዊ ሕግታት ሰብኣውነት ከኽብሩ ከም ዘለዎም ሓቢሩ። ብጀካ እዚ ከኣ ሕቡራት መንግስታት ኣሜሪካ ብውሕስነት እቶም ኣብ ክልል ትግራይ ዘለዉ ኤርትራውያን ስደተኛታት ተሻቒላ ከም ዘላን፣ መንግስቲ ኢትዮጵያ ከኣ ብመሰረት ዓለም ለኻዊ ሕግታት ነቶም ስደተኛታት ውሕስነት ክፈጥረሎም ከም ዘለዎን፣ ዝኾነ ኣንጻር ሲቪላውያን ዝግበር በደል ከኣ ተግበርቱ ኣብ ሕጊ ክቐርቡ ከም ዝግባእ እያ ገሊጻ። እዚ ከምዚ ኢሉ እንከሎ ድማ ሕቡራት መንግስታት ኣሜሪካ ምስ ዓለም ለኻውያን መሓዙታ ኮይና ኣብ መንጎ እቶም ኣብ ግጭት ዘለዉ ወገናት ዘተ ክትግበር ሓገዛት ክትገብር፣ ከምኡ ከኣ እቲ ዘሎ ጎንፂ ምስ ተዛዘመ ህዝቢ ብሩህ መጻኢ ክህልዎን ክትሕግዝ ድልውቲ ከም ዘላ እያ ኣፍሊጣ። እዚ ከምዚ ኢሉ እንከሎ ድማ ኣብ ክልል ትግራይ ብመንግስቲ ፈደራል ቆይሙ ኣብ ዘሎ ግዝያዊ ምምሕዳር ሓላፊ ጉዳያት ጥዕና ዝኾነ ዶክተር ፋሲካ ኣምደ ስላሴ ኣብቲ ዝነበረ መጥቃዕትታት ሲቪላውያን ትግራዎት ህይወቶም ዝሰኣኑ ከም ዘለዉ ገሊጹ። እዚ ንመጀመርታ ግዜ ሲቪላውያን ሰባት ግዳይ ከም ዝኾኑ ተኣሚኑ ዘሎ ኣባል ግዜያዊ ምምሕዳር እቲ ክልል ዝኾነ በዓል ስልጣን፣ ቅድሚ ሕጂ ኣብ መቐለ ዘሎ ሆስፒታል ዓይደር ኣብ ክፍሊ መጥባሕቲ ዝሰርሕ ዝነበረ ዶክተር ኮይኑ፣ ሕጂ ድማ ብፌደራል መንግስቲ ኣካል ግዜያዊ ምምሕዳር ኮይኑ እዩ ሓላፊ ጥዕና ናይቲ ክልል ኮይኑ ተሸይሙ ዝርከብ። ንሱ ኣብቲ ሲቪላውያን ከም ዝተቐትሉ ተኣሚኑሉ ዘሎ ምስ ማዕከን ዜና ድምፂ ኣሜሪካ ዝገበሮ ቃለ መሕትት ከኣ፣ መቐለ ደብዳብ ከቢድ ብረት ክወርዳ ምስ ጀመረ፣ ንሱ ኣብ ሕክምና እንከሎ ሓንቲ ጓል 7 ዓመት ቆልዓ መጉዳእቲ ወሪድዋ ናብቲ ሕክምና ከም ዝመጸት፣ ሓደ ተምሃራይ ዩኒቨርሲቲ እውን ተጎዲኡ ናብቲ ሕክምና ከም ዝመጸ፣ ክልቲኦም ከኣ ብሓንሳብ ብዙሕ ከይጸንሑ ህይወቶም ከም ዝሰኣኑ ክዛረብ እንከሎ፣ ብሓፈሻ ከኣ ንሱ ብኣካል 22 ትግራዎት ሲቪላውያን ህይወቶም ክስእኑ ከም ዝረኣየ፣ ካልኦት 40 ከኣ ፎኪስን ከቢድን መጉዳእቲ ከም ዝወረዶም እዩ ተዛሪቡ። ብጀካ እዚ ድማ እቲ ዶክተር ኣብ ከተማታት ዓዲግራትን ውቕሮን እውን ህይወቶም ዝሰኣኑ ሲቪላውያን ሰባት ከም ዘለዉ ክገልጽ እንከሎ፣ ብዛዕባ ምዝማት ንብረት ኣመልኪቱ ከኣ ኣብ ዓዲግራትን ውቕሮን ዝርከብ ሆስፒታላት ጠቕሊሉ ተዘሚቱ እዩ ድሕሪ ምባል፣ ዋላ እውን ብኣካል ኣይርኣዮ ኣብ ዓዲግራት ዝርከብ ናይ መድሃኒት ፋብሪካ ከምኡ ድማ ዩኒቨርሲቲ ዓዲግራት ሙሉእ ብሙሉእ ተዘሚቶም እዮም ዘለዉ ክብል እዩ ተዛሪቡ። ኣብ ማእከላይ ባሕሪ ስደተኛታት ሒዛ ዝነበረት ጃልባ ብምጥሓላ 20 ሰባት ከም ዝሞቱ ሰብ መዚ ቱኒዝያ ሓቢሮም። ብኣባላት ሓይሊ ባሕሪ ቱኒዝያ ከኣ እቶም ህይወቶም ዝሰኣኑ ካብቲ ባሕሪ ክወጹ እንከለዉ፣ ብሕጂ ጌና 20 ሃለዋቶም ዘይተፈልጠ ዘሎ ስደተኛታት ኣብ ምንዳይ ተዋፊሮም ከም ዘለዉ ተፈሊጡ። እታ 45 ሰባት ሒዛ ከም ዝነበረት ዝተገልጸት ጃልባ ኣብ ማእከላይ ባሕሪ ኣብ ናይ ቱኒዝያ ገማግም ምስ ጠሓለት፣ ብህይወት ሓሙሽተ ጥራይ ክድሕኑ እዮም ክኢሎም ዘለዉ። ነዚ ኣጋጢሙ ዘሎ ሓደጋ ኣመልኪቱ ከኣ ኣፈኛ ሓለዋ ባሕሪ ቱኒዝያ ከም ዝሓበሮ፣ እታ ጃልባ ልዕሊ ዓቕና ጽዒና ከም ዝነበረት፣ ብሰንኪ እቲ ኣብቲ ከባቢ ዝነበረ ሕማቕ ኩነታት ኣየር ከኣ ጥሒላ ክትከውን ከም እትኽእል ጥርጣረታት ከም ዘለዎም ተዛሪቡ። ከም ዝፍለጥ ዝበዝሑ ካብ ሃገራት ትሕተ ሰሃራ ዝኾኑ ዜጋታት ብሰንኪ ኣብ ሃገራቶም ዘሎ ፖለቲካውን ቁጠባውን ቅልውላዋትን ኲናትን ተመዛቢሎም በሽሓት ብመንገዲ ማእከላይ ባሕሪ ናብ ኤውሮጳ ንኽበጽሑ ካብ ቱኒዝያን ሊብያን ዝብገሱ ኮይኖም፣ ካብ 2011 ጀሚሩ ግና ኣብ ቱኒዝያ ቁጽሪ ስደተኛታት እንዳጎደለ እዩ መጺኡ። ኣብ ሕቡራት መንግስታት ኣሜሪካ ካሊፎርኒያ ኣብ ዝበሃል ቦታ ሓደ ብኮሮና ቫይረስ ተታሒዙ ኣብ ሆስፒታል ኮይኑ ዝሕከም ዝነበረ ሕሙም ንኻልእ ሓሚሙ ደቂሱ ዝነበረ ተሓካሚ ብገንኤ ኦክሲጅን ቀጥቂጡ ከም ዝቐተሎ ተሓቢሩ። እዚ ጄሰን ማርቲነዝ ዝተባህለ ወዲ 37 ዓመት፣ እቲ ምስኡ ኣብ ሓንቲ ክፍሊ ዝነበረ ወዲ 82 ዓመት ተሓካሚ ክጽሊ ኣብ ዝጀመረሉ ግዜ ተቖጢዑ ከም ዝቐተሎ ነቲ ጉዳይ ኣብ ምምርማር ዝርከብ ፖሊስ ከተማ ሎስ ኣንጀለስ ሓቢሩ። ከም መግለጺ ፖሊስ ከኣ እቲ ማርቲነዝ ዝበሃል ወዲ 32 ዓመት ነቲ ወዲ 82 ዓመት ሰብኣይ እንዳጸለየ እንከሎ ናይ ኦክሲጅን ገንኢ ኣልዒሉ ክቕጥቅጦ እንከሎ እቲ ሰብኣይ ከኣ ንጽባሒቱ እዩ ህይወቱ ስኢኑ። ድሮ ድማ ማርቲነዝ ብቕትለትን ጽልእን ተኸሲሱ ኣብ ትሕቲ ቀይዲ ኣትዩ ዘሎ ኮይኑ፣ ክልቲኦም ብኮሮና ዝሓመሙ ዜጋታት ከኣ ቅድሚ እቲ ኣብ ሓንቲ ክፍሊ ናይ ሕክምና ምምዳቦም ተራኺቦም ዘይፈልጡ ዝኾነ ሌላ ከም ዘይነበሮም እዩ ፖሊስ ሓቢሩ ዝርከብ። ከም ዝፍለጥ ኣብዚ እዋን ሆስፒታላት ካሊፎርኒያ ኣብታ ግዝኣት ኣብ ውሽጢ 6 ሰሙን ጥራይ 1 ሚልዮን ሰባት ብኮሮና ቫይረስ ድሕሪ ምልካፎም ኣብ ከቢድ ጸገም ወዲቑ ከም ዘሎ እዩ ዝግለጽ። ክሳብ ሕጂ ከኣ ኣብ ካሊፎርኒያ ልዕሊ 2 ሚልዮን ሰባት ብኮሮና ቫይረስ ተለኺፎም ዘለዉ ኮይኖም፣ ነቲ ዘሎ ሽግር ንምብዳህ ከኣ ተወሰኽቲ ከባቢ 3000 ሰብ ሞያ ጥዕና ጠሊባ እያ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።